ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ዓመታዊ ፌስቲቫል ኤርትራውያን ይካየድ ኣሎ። ንግስነት ስዑድ ዓረብ 25 ቢልዮን ዶላር ኣብ ኣፍሪቃ ከተውፍር እያ። ኣሜሪካን ቻይናን ጥዑይ ቁጠባዊ ዝምድናታት የድልየን። ፕረዚደንት ማክሮን እስራኤል ህጻናትን ደቂ ኣንስትዮን ጋዛ ምድብዳብ ደው ከተብል ጸዊዑን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ንግስነት ስዑድ ዓረብ 25 ቢልዮን ዶላር ኣብ ኣፍሪቃ ከተውፍር እያ። ፈላም ዋዕላ መራሕቲ ሃገራት ኣፍሪቃን ስዑድን ሎሚ ዓርቢ ኣብ ርእሲ ከተማ ሪያድ ተኸፊቱ። ኣብ መኽፈቲ ናይቲ ኣኼባ መደረ ዘስምዐ ወራሲ ዘውድን ቀዳማይ ሚኒስተርን ንግስነት ስዑድ ዓረብ መሓመድ ቢን ሳልማን ኣብ ዘስምዖ መደረ፣ ሃገሩ ምስ ኣፍሪቃ ዘለዋ ምትእስሳር ንምሕያል ኤምባሲታታ ካብ 40 ንላዕሊ ክብ ከም እተብሎ ኣፍሊጡ። ጸጥታን ምርግጋእን ኣህጉር ኣፍሪቃ ከም ዘገድሶም ዝገለጸ ልኡል ቢን ሳልማን፣ ኣብ መንጎ ክልቲኦም ተቐናቐንቲ ወገናት ኲናት ሱዳን ዝርርብ ዳግማይ ምጅማሩ ከም ዘሐጎሶ ገሊጹ። እዚ ቋንቋ ልዝብ እዚ መሰረት ምዕቃብ ሓድነት ሱዳንን ጸጥታ ህዝባን ንብረታን ክኸውን ተስፋ ንገብር ድማ ኢሉ። ኣቦ ወንበር ልኡላዊ መሰጋገሪ ቤት ምኽሪ ሱዳን ሌተናንት ጀነራል ዓብደልፈታሕ ኣልቡርሃን ኣብቲ ዋዕላ ይሳተፍ ኣሎ። ሕብረት ኣፍሪቃ ኣባል ናይቲ ቁጠባ ዓለም ንምርግጋእ ዝቖመ ምትእኽኻብ ሃገራት ጉጅለ 20 ክትከውን ከም እትድግፍ እውን ስዑዲ ገሊጻ ኣላ። እታ ብነዳዲ ሃብታም ዝኾነት ንግስነት ዛጊት ልዕሊ 45 ሚልዮን ዶላር ልምዓታውን ሰብኣውን ደገፍ ንኹለን 54 ሃገራት ኣፍሪቃ ከም ዝገበረት እቲ ልኡል ጠቒሱ። ብወገንና ምስ ሃገራት ኣፍሪቃ ምትሕብባርን ሽርክነትን ንምምዕባል ንዓውድታት ንግድን ውህደትን ንምስፋሕን ቅሩባት ኢና ድማ ኢሉ። ክሳብ 2030 ኣብ ዝተፈላለየ ጽላታት ልዕሊ 25 ቢልዮን ዶላር ዝግመት ሓድሽ ወፍሪ ኣብ ኣፍሪቃ ክነውፍር ተስፋ ንገብር ብምባል፣ 10 ቢልዮን ዝበጽሕ ሰነድ ብምምዋል፣ ከምኡውን 5 ቢልዮን ዶላር ተወሳኺ ልምዓታዊ ምወላ ከም ዘካየዱ እቲ ቀዳማይ ሚኒስተር ተዛሪቡ። መሓመድ ቢን ሳልማን ወላዲኡ ንጉስ ሳልማን ብሰንኪ ሕማም ዓዲ ውዒል ብምዃኑ ብግብሪ ነታ ንግስነት ባዕሉ እዩ ዝመርሓ ዘሎ። ስዑድ ዓረብ ቁጠባኣ ካብ ነዳዲ ተላቒቑ ናብ ካልኦት ዓውድታት ወፍሪ ዝሰፍሓሉ ዕድላት ንምንዳይ ዝዓለመ ራእይ 2030 ብዝብል ተበግሶ ቁጠባውን ማሕበራውን ለውጥታትን ምምሕያሻትን ጀሚራ ኣላ። ወፍሪ ስዑዲ ሃገራት ኣፍሪቃ ዘለወን ቁጠባዊ ዕቑር ዓቕምታት ክጥቀማ ኣብ ምግባር፣ ቴክኖሎጂ ኣብ ምትእትታውን ንህዝብታትን ዕድላት ዝፈጥር ኣበርክቶ ከም ዝህልዎ ኣቦ ወንበር እቲ ሕብረት ዝኾነ ፕሬዚደንት ደሴታት ኮሞሮስ ኦስማን ጋዛሊ ኣብቲ ዋዕላ ተዛሪቡ። ኣብቲ ዋዕላ ናይ ኤርትራ፣ ኢትዮጵያ፣ ኬንያ፣ ሶማልያ፣ ናይጀርያ፣ ሩዋንዳን ጅቡቲን ዝርከቦም ብዙሓት መራሕቲ ሃገራት ኣፍሪቃ ይሳተፉ ኣለዉ። ኣብቲ ኣኼባ መግለጺ ዝሃበ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብወገኑ፣ ንግስነት ስዑዲ ዓረብ ሕርሻ ሃገሩ ንምምዕባል ወፍሪ ክትገብረሉ እትኽእል ዕድላት ከም ዘሎ ገሊጹ። ስዑዲ ስትራቴጂካዊት መሻርኽቲ ሃገሩ ምዃና ዝገለጸ ፕሬዚደንት ናይጀርያ ቦላ ኣሕመድ ቲኒቡ ብወገኑ፣ እታ ንግስነት ምስ ቀርኒ ኣፍሪቃ ዘለዋ ዝምድና ብምንኣድ ንመሰል ፍልስጤማውያን ዘለዋ መርገጺ እውን ሞጒሱ። ቢን ሳልማን ንመራሕቲ ኣፍሪቃ ኣብ ዘስምዖ መደረ፣ ነቲ ኣብ ልዕሊ ወሽመጥ ቃዛ ዝካየድ ዘሎ ወተሃደራዊ ወራር ንኹንኖ ክብል ተዛሪቡ ነይሩ። ነዚ ኲናት እዝን ግዱድ ምምዝባልን ደው ከነብሎን ምርግጋእ ናብ ንቡር ዝምለሰሉን ሰላም ዝነግሰሉን ኩነታት ክንፈጥር ከድልየና እዩ ክብል ድማ ወሲኹ። ጉጅለ ሓማስ ብ7 ጥቅምቲ ኣብ ልዕሊ እስራኤል መጥቃዕቲ ብምፍጻም 1400 ሰባት ድሕሪ ምቕታሉን ልዕሊ 240 ጅሆ ድሕሪ ምሓዙን፣ እስራኤል ኣብ ቃዛ ንልዕሊ ሓደ ወርሒ ጽዑቕ ደብዳብ ተካይዳ ኣላ። ብሰንኪ እዚ ድማ ልዕሊ 10,000 ሰባት ተቐቲሎም ኣለዉ። ገለ ሃገራት ኣፍሪቃ ንእስራኤል ዘለወን ደገፍ ክገልጻ እንከለዋ፣ ሓያሎ ካልኦት ግን ነቲ ደብዳብን ኣተሓሕዛ ፍልስጤማውያንን ብሓፈሻን ይቃወማ ኣለዋ። ኣብዚ ቀረባ መዓልታት ደቡብ ኣፍሪቃ ንወተሃደራዊ ግብረ መልሲ እስራኤል ዘለዋ ተቃውሞ ንምግላጽ ኣብታ ሃገር ዘለዋ ኩሎም ዲፕሎማሰኛታት ናብ ሃገሮም ክምለሱ ወሲና ነይራ። ጫድ እውን ብተመሳሳሊ ወኪላ ናብ ሃገሩ ጸዊዓቶ ምንባራ ይዝከር። ፌስቲቫል ኤርትራውያን ነበርቲ ጅዳ ብልዑል ማዕረግ ተኸፊቱ። ዓመታዊ ፌስቲቫል ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ስዑዲ ዓረብ ቅያ ስጡም መስርዕ ብዝብል ቴማ ብልዑል ማዕረግ ተኸፊቱ። ኣብዚ ብሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ ብወግዒ ዝተኸፍተ፣ ሓለፍቲ ቤት ጽሕፈት ጠቕላላ ቆንስል ከምኡውን ብርክት ዝበሉ ኣባላት ሃገራውያን ውዳቤታትን ሞያውያንን ማሕበራትን ዝርከብዎም ዜጋታት ዝተሳተፍዎ ስነ ስርዓት፣ ንንጥፈታት ማሕበረ ኮም ዘንጸባርቕ ስእላዊ ምርኢት፣ ብተምሃሮን መምህራንን ሃገራዊ ቤት ትምህርቲ ኤርትራ ዝተዳለወ ትሕዝቶ፣ ብኣባላት ሃማደኤ ዝተዳለወ ባህላዊ መሰናድኦ፣ ምርኢት ቅብኣ ብኤርትራዊ ስነ ጥበበኛ ዓብዱልከሪም ብርሃን፣ ከምኡውን ስፖርታዊ ንጥፈታት ቀሪቡ ኣሎ። ኣቦ ወንበር ማሕበረ ኮም ኣቶ ዓብዱልቃድር ማልክ፣ ትርጉምን ኣገዳስነትን ፌስቲቫል ኣብ ጥምረት ዜጋታትን ምሕያል ምስ ሃገሮም ዘለዎም ምትእስሳርን ምስግጋር ባህልን ታሪኽን፣ ከምኡውን ቅኑዕ ምስሊ ኤርትራን ኤርትራውያንን ኣብ ምንጽብራቕ ኣበርክቶ ንዝገብሩ ወገናትን ንኹሎም ተሳተፍትን ምስጋና ኣቕሪቡ። ፌስቲቫል ኤርትራውያን ነበርቲ ሪያድን ከባቢኣን ብ2ን 3ን ሕዳር ከም እተኻየደ እውን ዝዝከር እዩ። ኣሜሪካን ቻይናን ጥዑይ ቁጠባዊ ዝምድናታት የድልየና ኣሎ። ጸሓፊት ገንዘብ ኣሜሪካ ጃነት የለን ትካላት ቻይና ኣብ ዩክሬን ዝካየድ ውግእ ንሩስያ ናውቲ የቕርባ ኣለዋ ክትብል ከሲሳ። ጸሓፊት ገንዘብ ሕቡራት መንግስታት ኣሜሪካ ጃነት የለን ኣብ መንጎ ቻይናን ኣሜሪካን ጥዑይ ቁጠባዊ ዝምድና ከም ዘድሊ ኣስሚራትሉ። መንግስቲ ቻይና ኣብ ዩክሬን ንውግእ ሩስያ ዝሕግዙ ቻይናውያን ትካላት ድማ ዓቢ ስጉምቲ ክወስድ ኣዘኻኺራ። የለን ዋሽንግተን ንቁጠባ ኣሜሪካን ቻይናን ክትፈላልዮም ከም ዘይትደሊ እኳ እንተገለጸት፣ ምምሕዳር ፕሬዚደንት ጆ ባይደን ግን ኣብ ልዕሊ እተን ንሞስኮ መሳርሒታት ምክልኻል ዘቕርባ ቻይናውያን ትካላት ስጉምቲ ካብ ምውሳድ ከም ዘየዕርፍ ኣዘኻኺራ። የለን ኣብ ሳን ፍራንሲስኮ ምስ ምክትል ቀዳማይ ሚኒስተር ቻይና ሄ ሊፈንግ ድሕሪ ናይ ክልተ መዓልታት ርክብ ንጋዜጠኛታት ኣብ ዝሃበቶ መግለጺ፣ ቁጠባና ካብ ናይ ቻይና ክንፈልዮ ኣይንደልን ምባላ እውን ተጸብጺቡ። እዚ ንኣሜሪካን ንቻይናን ዝጎድእ፣ ንዓለም ድማ ምርግጋእ ዘስእን ምኾነ ተባሂሉ። የለን ትሬዠሪ ቻይናውያን ትካላትን ባንክታትን ንዋሕዚ መሳርሒታት ናብ ሞስኮ ዘመቻችኡ መርትዖታት ከም ዝረኣየን ዓቢ ሳዕቤን ከም ዘጋጠሞምን ገሊጹ። ዋላ እኳ ኣብ ቦትኡ ዘቐመጥናዮ ናይ እገዳ መደባት እንተሃለወ፣ እቲ ንወተሃደራዊ ጻዕሪ ሩስያ ወሳኒ ዝኾነ መሳርሒታት ብዝኾነ ካብ እገዳ እናሃደመ ናብ ሩስያ ይብጻሕ ምህላው ስክፍታ ኣለና ክትብል ንመንግስቲ ቻይና ከም ዘይትኸስስ ግን ገሊጻ ኣላ። የለን ወሲኻ ከም ኣካል ናይቲ ኣብ መንጎ መራሕቲ ቁጠባ ዝካየድ ስሩዕ ርክብ ዝመጽእ ዓመት ናብ ቻይና ክትምለስ ካብ ሄ ዝቐረበላ ዕድመ ከም ዝተቐበለት እውን ገሊጻ። ቅድሚ እቲ ኣብ መንጎ ባይደንን ቀዳማይ ሚኒስተር ቻይና ሺ ጂንፒንን ዝካየድ ዝርርብ ዝተኻየደ ኮይኑ፣ ኣብ ዝመጽእ ሰሙን ናብ ሳን ፍራንሲስኮ ብምኻድ ኣብ መላእ ፓሲፊክ ዝመጹ መራሕቲ ኤስያ ፓሲፊክ ቁጠባዊ ምትሕብባር ዝካየድ ዋዕላ ክካየድ ምዃኑ እውን ተጸብጺቡ። ኣብ ወርሒ ጥሪ የለን ምስ ምክትል ቀዳማይ ሚኒስተር ነበር ሊዩ ሄ ንፈለማ እዋን ፊት ንፊት ተራኺባ፣ ኣብ ወርሒ ሓምለ ድማ ናብ ቻይና ብምብጻሕ ኣብ ቁጠባዊ ፖሊሲታትን ምትሕብባር ኣብ ለውጢ ክሊማን ካልእ ዓለማዊ ብድሆታትን ተዘራሪቦም። ፕሬዚደንት ማክሮን እስራኤል ህጻናትን ደቂ ኣንስትዮን ቃዛ ምድብዳብ ደው ከተብል ጸዊዑ። ፕሬዚደንት ፈረንሳ ኢማኑኤል ማክሮን እስራኤል ኣብ ቃዛ ሕንጦታትን ደቂ ኣንስትዮን ምቕታል ደው ከተብል ይግባእ ክብል ንቢቢሲ ገሊጹ። ኣብ ቤተ መንግስቲ ኤሊዜ ንቢቢሲ ኣብ ዝሃቦ ፍሉይ ቃለ መሕተት፣ ነቲ ደብዳብ ዋላ ሓደ መመኽነይታ የብሉን ብምባል ተኹሲ ደው ምባል ንእስራኤል ከም ዝጠቕማ ገሊጹ። እስራኤል ንርእሳ ናይ ምክልኻል መሰል ከም ዘለዋ ኣፍልጦ እኳ እንተሃበ፣ ኣብቲ ቃዛ ትፍጽሞ ዘላ ደብዳብ ደው ከተብል ግን ጸዊዑ። እንተኾነ ፈረንሳ ንግብረ ራዕዳዊ ተግባራት ሓማስ ብግልጺ ከም እትኹንኖ እውን ኣነጺሩ። ፈረንሳ ከም እስራኤል፣ ኣሜሪካ፣ ዓባይ ብሪጣንያን ካልኦት ምዕራባውያን ሃገራትን ንሓማስ ከም ግብረ ሽበራዊ ትካል እያ ትቖጽሮ። ንኣሜሪካን ብሪጣንያን ሓዊሱ መራሕቲ ካልኦት ሃገራት ናብዚ ዘቕረቦ ጻውዒት ተኹሲ ደው ምባል ክጽንበሩ ድሌት እንተልይዎም ዝተሓተተ ማክሮን፣ ክጽንበሩ ተስፋ ገብር ኢሉ። እስራኤል ብመሰረት ዓለም ለኻዊ ሕጊ ንወተሃደራዊ ዕላማታት ሓማስ ከም ተጥቅዕን ኣብ ሲቪላት ጉድኣት ዝበጽሕ ጉድኣት ንምንካይ ስጉምቲ ከም ትወስድን እያ ትገልጽ። ኣብ ጽባሕ እቲ ኣብ ጉዳይ ሰብኣዊ ሓገዝን ኲናት ጋዛን ኣብ ፓሪስ ዝተኻየደ ጉባኤ ዝተዛረበ ፕሬዚደንት ማክሮን፣ ንጹር መደምደምታ ኣብዚ ጉባኤ ዝተረኽቡ ኩሎም መንግስታትን ኤጀንሲታትን ካብ ግዝያዊ ተኹሲ ደው ምባል ወጻኢ ካልእ ኣማራጺ የለን ዝብል እዩ። ምቁራጽ ተጻብኦ ነቶም ምስ ግብረ ሽበራውያን ዘራኽብ ዘይብሎም ኩሎም ሲቪላት ክንከላኸለሎም ዘኽእለና እዩ ድማ ኢሉ። ብግብሪ ሎም መዓልቲ ሲቪላት ይድብደቡ ኣለዉ። እዞም ሕንጦታት፣ እዘን ደቂ ኣንስትዮን ኣረጋውያንን ተደብዲቦም ተቐቲሎም። ነዚ ምኽንያትን ሕጋውነትን የለን። ስለዚ እስራኤል ደው ክትብል ንጽውዕ ኢሉ። ንርእይቶ ፕሬዚደንት ፈረንሳ ቅልጡፍ ግብረ መልሲ ዝሃበ ቀዳማይ ሚኒስተር እስራኤል ቤንያሚን ናታንያሁ፣ ሃገራት ንእስራኤል ዘይኮነስ ንሓማስ ክኹንና ይግባእ ኢሉ። ካብ ቤት ጽሕፈት እቲ ቀዳማይ ሚኒስተር ዝወጸ መግለጺ፣ እቲ ሕጂ ሓማስ ኣብ ጋዛ ትፍጽሞ ዘሎ ገበናት ጽባሕ ኣብ ፓሪስ፣ ኒውዮርክ ወይ ካልእ ክፋል ዓለም ክፍጸም እዩ ብምባል ንጻውዒት ማክሮን ነቒፍዎ። ሕቡራት ሃገራት፣ ሶማልያ ኣብ ክፍለ ዘመን ሓንሳብ ብዘጋጥም ሓደጋ ውሕጅ ክትህሰ ትኽእል እያ ኢሉ። ኣብ ሶማልያ ልዕሊ 1.6 ሚልዮን ህዝቢ በቲ ኣብ ቀረባ እዋን ዘጋጠመ ልሙድ ዘይኮነ ብርቱዕ ዝናብ ክህሰ ከም ዝኽእል ሕቡራት ሃገራት ኣጠንቂቑ። ሕቡራት ሃገራት ነቲ ውሕጅ ኣብ ሓደ ክፍለ ዘመን ሓንሳብ ዘጋጥም ፍጻሜ ኢሉ ዝገለጾ ኮይኑ፣ 25 ሚልዮን ዶላር ሓገዝ ከም ዝሃበ ኣፍሊጡ ኣሎ። ሰብ መዚ እታ ሃገር ዛጊድ ብሰንኪ እቲ ሓደጋ ውሕጅ ብውሕዱ 29 ሰባት ከም ዝሞቱን ልዕሊ 300,000 ድማ ከም ዝተመዛበሉን ድሕሪ ምግላጽን፣ ተወሳኺ ዝናብ ክዘንብ ምዃኑ ሓቢሮም። ሶማልያን ጎረባብቲ ሃገራት ምብራቕ ኣፍሪቃን ካብ መጀመርታ ወርሒ ጥቅምቲ ጀሚረን ብብርቱዕ ዝናብ ተሃስየን ኣለዋ። ቤት ጽሕፈት ምውህሃድ ሰብኣዊ ጉዳያት ሕቡራት ሃገራት ኦቻ፣ እቲ ዝናብ ብድምር ጽልዋ ክልተ ተርእዮታት ክሊማ፣ ኤልኒኖን ዝያዳ ከባቢያዊ ህንዳዊ ውቅያኖስ ዳይፖልን ከም ዝተጋደደ ሓቢሩ። እቲ ትካል ኣስታት 1.5 ሚልዮን ሄክታር መሬት ሕርሻ ክዓኑ ከም ዝኽእል እውን ኣጠንቂቑ። ኣተሓባባሪ ሰብኣዊ ጉዳያትን ህጹጽ ረድኤትን ሕቡራት ሃገራት ማርቲን ግሪፊትስ፣ ምስ ቀጻሊ ኤልኒኖ ዝተኣሳሰር ጥንኩር ኩነታት ኣየር ኣብቶም ድሮ ተቓላዕቲ ዝኾኑ ማሕበረሰባት ሶማልያን ካልኦት ብዙሓት ቦታታትን ሰብኣዊ ጠለባት ዝያዳ ክውስኽ እዩ ኢሉ። እቲ ሓደጋታት እንታይ ምዃኑ ንፈልጥ ኢና፣ ነዚ ዝመጽእ ዘሎ ቅልውላዋት ድማ ክንቅድሞ ኣለና ክብል ወሲኹ። ትካል ሰብኣዊ ረድኤት ሕቡራት ሃገራት ጽርግያታት ስለ ዝተቋረጹ ጻዕርታት ህይወት ኣድሕን ይደናጎዩ ከም ዘለዉ እውን ሓቢሩ። ብሰንኪ ኢስላማዊ ዕጡቓትን ኣብ ቀረባ እዋን ብዘጋጠመ ድርቅን ዝተመዛበሉ ሰባት ዝነብርሉ መዓስከር ብውሕጅ ስለ ዘዕለቕለቐ እቶም ግዳያት ንኻልኣይ ግዜ ክስደዱ ከም ዝተገደዱ እውን ትካላት ረድኤት ኣፍሊጦም ኣለዉ። ኣብ ዝቕጽሉ መዓልታት ተወሳኺ ዝናብ ክዘንብ ከም ዝኽእልን ብመሰረት ዘሎ ኣመተ ሜትሮሎጂ ድማ ኣብ ደቡባዊ ሶማልያ ኣዝዩ ብርቱዕ ዝናብ ክዘንብ ከም ዝኽእል ኦቻ ኣጠንቂቑ። ሶማልያ ሓንቲ ካብተን ንለውጢ ክሊማ ተቓላዕቲ ዝኾና ሃገራት ተባሂላ እትግለጽ ኮይና፣ እታ ሃገር ኣብ ውሽጢ ኣርባዕተ ዓሰርተታት ዓመታት ካብ ዘጋጠመ ዝኸፍአ ድርቂ ድሕሪ ምውጽኣ ዘይንቡር ዝናብ የጋጥም ኣሎ። እቲ ዕልቕልቕ ዝሓለፈ ወርሒ ዝጀመረ ብርቱዕ ዝናብ ዘስዓቦ ዓቐን ማይ ሩባታት ጁባን ሻቤልን መሊኡ ምፍሳስ ድሕሪ ምጅማሩ ዝተኸስተ ከም ዝኾነ ተፈሊጡ። ኣብ ጎረቤት ሃገራት ኬንያን ኢትዮጵያን እውን ብመጠናዊ ውሕጅ ብዓሰርተታት ዝቑጸሩ ሰባት ሞይቶም። ኣብ መጀመርታ ናይዚ ሰሙን ሶማልያ ኣብተን ብብዝሒ ዝተሃስያ ግዝኣታት ጁባላንድ፣ ሂርሻባል፣ ደቡባዊ ምዕራብን ጋልሙዱግን ህጹጽ እዋን ኣዊጃ ነይራ። ኦቻ ኣብ ወርሒ መስከረም ኣብ ዝሃቦ መግለጺ፣ ምብራቕ ኣፍሪቃ ብሰንኪ ተርእዮ ኤልኒኖ ኣብ ወርሒ ጥቅምቲ ክሳብ ታሕሳስ ካብ ንቡር ዝኸበደ ዝናብ ከጋጥም ተኽእሎ ኣሎ። ኤልኒኖ ብሰንኪ ምውዓይ ሰላማዊ ውቅያኖስ ዝመጽእ ኮይኑ፣ ምስ ውሕጅ ህቦብላ፣ ድርቅን ባርዕ ጫካን ዝተኣሳሰር እዩ። ብዙሓት ምኽንያታት ንውሕጅ ኣበርክቶ ይገብሩ እዮም። ብሰንኪ ለውጢ ክሊማ ዝመጽእ ዋዒ ግና ብርቱዕ ዝናብ ንኽዘንብ ቀንዲ ምኽንያት እዩ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።